بسم سلاسي بسم آب وولد ومنفس قدوس أحد أملاك آمين. بسم آب وولد ومنفس قدوس أحد أملاك آمين. بسم آب وولد ومنفس قدوس أحد أملاك آمين. سلام نايكزابير أملاكنا مس كلهم يكون كما يكنيهم لو معالتي صومنا نوي زجمر له علتي إذا صوم زي نسلسة معالت زنح كوينو حدا خابتهم شوعاتنا ناي أرثوذكس توهادو ناي تأزاز صوامات زبهاري سلمنتاي سلسة معالت زبل حتو دما هاجر ننوي بحاتيات مستقاماتعو نورم قطع إجزابيه مسجن فله كاب مقصعتون كاب مقصفتون نمدحاني لهم صومو صومي نساتهم سحراي دحنت نمركاب لب إجزابيه نمرس راسي لهم صيمما وصيت صمم دما نقلتو حافظهم صلاتهم صممن نابكن إجزابيه عريقو نقلتو أونتاو زخونة ملس دما كاب إجزابيه رخيبا حرقت تغير لهم كابتس تأوجه معاتن مقزفتن دحينهم مسفت آريم دما تعاريقهم ناي عامتات نورهم بناي سلسة معالتي صومن صلوتن تحديق لهم دحر عامتات زيكونسي أبتا بلبهم مستمرسو لاجزيه نقلتو محرت رخيبهم مسموتو زيكونسي بهيوتن كلو صامهم حفيظهم نحنا أرثوذكس توهادو خي نمنتاي نصومو لنا صومنا نوين دابلنا عامت مزه نصوم لنا ولا كلاتنا دا أي نصوم بر እቶም ንጾምዎ ሰባት እውን ውሕዳት ኣይኮኑን ስለዚ ሲ ነዚ ጾም እዚ ስለምንታይ ንጾምዎ ኣለና ከምኡ ኢልና ነብስና ሓቲትና ንፈልጥ ዶ ስለዚ ነዚ ጾም እዚ ጾመ ነነዌ ስለምንታይ ንጾምዎ ኣለና ሕጊ ናይ ተዋህዶ ቤተክርስትያንና ስለዝኾነ ንሃይማኖትና ክንኽብር ካብ ሕብረተሰብና ከይንፍለ ጾምቲ ክንበሃል ዋላስ ካብ ስድራና ዝወረስናዮ بلمد زحازنا يسلز خوني سلازي سي كان دم مغنيات مصومينا كابز خلوز تقسكو انتخوينو بزعبات تغمن علامان تصوم جيجا رديت حيزنا لنا مالتي نصوم من بري ترقم صومسي بدن بي اي تردعنا نالو مالتي هاقرنا نوي حراي سلسة معالتو صيمم بلبهم تتعيسهم نورهم ارحيقهم مهرة اقزابي الرخيبهم هاقر كادحينهم نحنا خي عمت مسأ صومنا نوين دابلنا صيمناسي هاجر عريحنا دو سلام أمسينا دو برغت هاجرنا تمليس دو كاب سدتك نحنا تمليسنا دو زبن تمليس دو دحنا ترخيمنا دو ملسونا بخم يقرفو ملسوهم أي فالون انتخوينو كخون زلو دا انتاي لك أقمت هاجرنا نوي ناي موائل حتياتهم ويكا نورم بناي سلسة معالتي صومن صلوتن زراغفو كاب طفاءات زدحانو بلبهم تتعيسهم كفوء قبرهم أمينهم بنبينا ستنقرهم قال إغزابيهر سميعهم كام نقصهم كساب إنساتهم بحادة دمسي بحادة لبي تنسيهم صيمهم بحابار صليهم لبي إغزابيهر زرسرسو كاب قطع معاتو استناقفو نحنا دما لك عقمو زي صومنا نويلنا نصومو زلنا صوم برست سغانان نفسنان برست هايمانوتنان بحالنان برست تولدنان زرئنان نخو قارص كاب سدتنا هنملس ولد مسولادي تحاقف طل بركت هاجرنا دما خملس كمون سلامن فقرن كسفن زعلمه صوم كخونالو امبر اذن صومو زلنا صوم صوم لمات تخوينو تزي صومنا حاتيات كيقصرنا ينا نصومون تهالينا صومنا ترغم يبلون حقن سرعاتنا بيت كريستيان ስለዝኾነ نصومون تهالينا ترغم يبلون كم لمدن بحالن نصومون تهالينا ون ترغم يبلون بحالن لمدن كوين يزترف نغزابير ايمارخوني مس እግዚአብሔር አይተዓረقني አፍ ደገ መንግስተ ሰማያት አይከፍትኒ ድሕነት አይምጽኒ صومنا نوي أما صحف قدس تصحفكو نعانا أبنت ويكا أرأيا كخوننا محرت ويكا دحنة إغزابير كمي غيركا هم زركب ممهاري قطع إغزابير كمي غيركا هم تزحل ملبمي هلاو إغزابير كمي غيركا نبيتكا تملس سلام ناها غيركا كمي غيركا هم تملس منكحي ينبر ننوي زغبرو إلنا هنذكر
እግዚአብሔር እዚ ስጾም ይጾም ነይሩ ኢሉ ኣብ ዓምደ ወርቆ ጽሕፈልና ኣቦታትና ከም ሕጊ ስለ ዘጽንሑልና ኣይኮነን ንጾሞ ዘለና ድሓርካ ብርግጽ ሃገር ክትድሕን ሰላም ክትስፍን ምስ እግዚአብሔር ክትዕረቕ በረኸት ናይ እግዚአብሔር ክትሓፍስ ክቱር ድሌት እንተሃሊካ ጾመነ ነዊሕ ስጋ ዝመጽእ ምጽባይ ኣየድልየካን እዩ ኣብ ዝኾነ እዋን ክትገብሮ ትኽእል ኢኻ ነዚ ንምግባር እንታይ የድሊ ነዚ ንምግባር ዘድሊ ስለ ህዝቡ ዝሓሊ ጸገማት ዘለሊ እትህሉ ኩነታት ጽቡቕ ገይሩ ዝርድኦ ቅዱስ ጳጳስን ፍርሃት እግዚአብሔር ዘለዎ ለባም ንጉስን ጥራይ ዘድልየካ ምክንያቱ ንሳቶም እንተ ኣውጆም ንጉስን ጳጳስን እንተ ኣውጆም ጥራዩ ኩሉ ህዝቢ ተቐቢሉ ነቲ ኣዋጅ ኣብ ትግባር ዘውዕሎ ህዝቢ ነነዌ ዝገበርዎ ንዓና ምስክርና እዩ ታሪክ ዝምስክሮ እዩ ማለት እዩ ሃገረ ነነዌ ቅድሚ ምጻሞም መጀመርያ ብነቢይ ዮናስ ዝተነግሮም መልእኽቲ እግዚአብሔር በእምነት ተቐቢሎሞ ስቕበል መንፈለጥ ኢልካ ኪራሓቕ ኢሎም ኣየሳደድዎን ኣይነዓቕዎን ካልኣይ ድማ ብሓጢኣቶም ንእግዚአብሔር ኣዝዮም ከም ዘቆጥዕዎ ተኣሚኖም ብልቦም ተጣዒሶም ሳልሳይ ንነቢይ ዮናስ በል ንኣምላኽ ይቐረኽ ብለና ለምነልና ኢሎም ንሶም ናብ ስርሖም ኣይወፈሩን ንዓኻ ሰምዓካ እሞ እስኻ ለምነልና ሕድገት ገብረልና ኢሎም እቲ ጉዳይ ንዕኡ ኣይገደፍሉን ናብ ጎ ጉዳዮም ኣይከዱን እንታይ ገይሮም እቲ ጉዳይ ከቢድ ምዃኑ ተረዲዮም ናብ ንጉስ ኣብፂሖሞ ምክንያቱ ንጉስ ኣውጁ ንኩሉ ከስምዖን ኣብ ትግባር ከውዕሎን ስለ ዝኽእል ሰብ ንንጉስን ጳጳስን ስለ ዝሰምዕ ሃገረ ነነዌ ግን ዕድለኛታት እዮም ናይ ብሓቂ ምክንያቱ ዝሰምዕ ንጉስ ፍርሃት እግዚአብሔር ዘለዎ ንጉስ ጸኒሕዎም ኣብ መጽሓፍ ቅዱስና ካህን ወይ ከዓ መራሒ ሃይማኖት ጾም ኣውጁ ኣይብልኒ ኣብ ነነዌ ማለት እዩ እቲ ንጉስ ናይቲ ሃገር በዓል ጾም ኣውጁ ዓብይ ምስ ንእሽቶ ኩሉ ንሰለስተ መዓልቲ ክጾም ኣለዎ እንስሳታት ከይተረፋ ክጾም ኣለዎን ኢሉ ተሪር ትእዛዝ ኣመሓላሊፉ ማለት እዩ እስከ እዚ ነቢይ ዝብሎ ዘሎ ሓቂ ድዩ ክነጻርዮ ኣይበለን ናባይ ኣምጽዎ ባዕለይ ክሓቶ ኣይበለን ግዜ ከይወሰደ ቁልጡፍ ውሳኔ ይወሲኑ ፍርሃት ኣምላኽ ተዘይነብሮ ንእሽተይ መንፈሳውነት ተዘይነብሮ ነዚ ክገብር ኣይክእልኒ ንጉስ ናይ ሓንቲ ሃገር ተጣዓሲ ልቢ እንተሃልይዎ ፍቕሪ እግዚአብሔር እንተሃልይዎ ፍርሃት እግዚአብሔር እንተሃልይዎ እቶም ህዝቢ ዕድለኛታት እዮም ወላ እንተበደለ ወላ ሕማቕ እንተገበረ ወላ ንህዝቡ እንተዓመፀ ሓደ መዓልቲ ግን ተጣዒሱ ናብ ልቡ ምምላሱ ኣይተርፎን እዩ እሞ ንሕና ኦርቶዶክስ ተዋህዶ ኸ ዓመት መፀ ጾመ ነነዌ እንዳበልና ንፀውም ኣለና እዚ ጥራይ ዘይኮነ ጾመ ነቢያት ኣሎ ጾመ ፍልሰታ ኣሎ ጾመ ድሕነት ወይ ከዓ ዓርበ ረቡዕ ኣሎ ቀጻሊ ዝፅውም ማለት እዩ ሰሙን መፀ ዓብ ጾም ኣሎ ንሓደ ሃይማኖቱ ብደንብ ዘኽብር ሰብ ዳርጋ ፍርቃ እታ ዓመትሲ ብጾም እያ ተሓልፍ እሞ ጾምና ኸ እንታይ ያፍርዩ እንታይ ለውጢ ኣምፅዩ ሓደ ነገር ቀጻሊ ሰሪሕካሉ ቀጻሊ ጽዒርካሉ ቀጻሊ እንዳዘውተርካዮ ኣብ ህይወትካ ሩይ ለውጢ ዘየምጻልካ እንተኾይኑ ዳግማይ ግምት ክትገብረሉ ይግባእ ስለምንታይ ዘይሰርሐ ስለምንታይ ለውጢ ዘየመፀ ስለምንታይ መልሲ ዘይተረኸበ ስለምንታይ ፍረ ጻዕረይ ዘይተሓፍሰ ኢልካ መጽናዓቲ ምግባር ኣካይዳኻ ምምሕያሽ የድሊ ማለት እዩ ከም ጽድቂ ጥራይ ቁፅረልካ ኢልካ ትገብሮ ክኸውን የብሉን ጥቕሚ ጾም ብዙሕ እዩ ገለ ካብኡ ድማ ቁስለ ስጋ ዝፍውስ ሓጢኣት ዝድምስስ ነጋንንቲ ዘቃጽል ዲስፕሊን ዘትሕዝ ትዕግስቲ ዘብዝሕ ንፍትወተ ስጋ ዝስዕር በረኸት ናይ እግዚአብሔር ዘውህብ ምዃኑ ክርዳእና ኣለዎ ድሓርካ ምድሓን ማለት እኮ ብሓንቲ መዓልቲ ዝውዳእ ኣይኮነን ሎሚ ጸሚካን ጸሊኻን ካብ ሕማምካ ምፍዋስ ካብ ጥፍኣት ምድሓን ንሽግርካ ምቅላል ዝደለኻዮ ምርካብ ማለት ጥራይ ኣይኮነን
كم زناي بروتستانت حواتنا لومي يسوس تقبيله إلكا ودو غيركا توسدو أيكونن انتاي دا حنساب مس جمركايا هيوتكا ملو كتزوترو زلكا مسرحي مس እግዚአብሔር ዝነበረካ ፍልሊ አጽብብካ ነውርኻ አራጊፍካ ናው ምቅራብ ሕጉን ስርዓቱን ምኽታል ጾምን ጸሎትን ምዝውታር በአብን በወልድን መንፈስ ቅዱስን አሚንካ ምጓዓዝ ንመድኃኔ ዓለም ክርስቶስ ድማ ቀጻሊ መምስጋን ኮቋርጽ ይብሉን ብዛዕባ ጾም እኳ ቅድሚ ሕጂ ብዙሕ ትምህርቲ አመሓላሊፈ ነይረ ኣብ ዩቱብን ኣብ ፌስቡክን በብኽፋሉ ለኩም ተመሊስኩም ክትሪእዎ ትኽእሉ ኢኹም ብዙሕ ክጠቕመኩም ትመሃሩ ኢኹም ከምታ ቀዲመ ዝበልክዎ ግን እዚ ሕጂ ንጾሞ ዘለና ጾም ጾመ ነነዌ ካብ ርሰት ስጋን ነፍስናን ካብ ርሰት ሃይማኖትናን ባህልናን ካብ ርሰት ትውልድናን ዘርእናን እንድሕነሉ ካብ ስደትና ንምለሰሉ ውልድ ምስ ወላዲዩ ድማ ዝተሓቆፈሉ ጠሊ በረከት ናይ ሃገርና ዝምለሰሉ ሰላምን ፍቅርን ዝሰፍነሉ ዘመን ክኾነልና ቅዱስ ፈቃድ ናይ እግዚአብሔር አምላኽና ይግበረልና አሜን